ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ስነ ጥበብ ቅብኣ ዘተኮረ ክኸውን እዩ። ኣብ ውሽጡ ድማ ብዙሕ ዝርዝራት ክንዛተ ኢና። ኣብዚ ኣብ ስቱድዮና ድማ ሓደ ካብቶም ጸለውቲ ዝበሃሉ መንእሰያት ስነ ጥበበኛታት ሳማንዳሪ ዮሴፍ ተረኺቡ ኣሎ። ሳማንዳሪ ብዝተፈላለየ ስነ ጥበባዊ ስርሓት ብዓውደ ርእይ ምስ ጉጅለ ወይ ድማ ሓቢርካ ምስራሕ ምስ ዝተፈላለየ ዓውዲ ዘለዎም ስነ ጥበበኛታት ብምስታፍ ዕዙዝ ኣበርክቶ ኣብ ርእሲ ምግባሩ ኣብ ቤት ትምህርቲ ስነ ጥበብ ድማ ሓያለ ስነ ጥበበኛታት መንእሰያት ኣብ ምፍራይ ይርከብ ኣሎ። ሎሚ ነቲ ናቱ ቅዲ ማእከል ዝገበረ እቲ ዝልለየሉ ኩርናዓት ወይ ድማ ዝጥቀመሉ ኣገባባት ማእከል ብምግባር ድማ ክንዛተ ኢና። ምክትታልኩም ዕድም። ሰማንዳሪ፣ ምናልባት ኣብ ብዙሕ ኣጋጣሚታት ከም ንዕልለሉ ከም ንርድኦ ስነ ጥበብ ዳርጋ ህይወት እዩ ክንትብሎ። ህይወት ምዃን ጥራሕ ዘይኮነ ህይወት እውን ከልብስ እዩ ዝፅዕር እሞ ብዛዕባ ዓለም እውን ብዙሕ ግዜ እዩ ዝግለጽ። ሕጂ ቅብኣ ኣብ ምግላጽ ውሽጣውን ግዳማውን ዓለም እንታይ ግደ ኣለዎ ወይ ድማ ብኸመይ መገዲ እዩ ዝገልጾ? መጀመርያ የቐንየለይ ጸረ ነዚ ዕድል እዚ ምሃብካ። እዚ ባህሪ ማለት ሲ ካብቶም ኣብ ዓለም ዘኺዱ ብዙሓት ነገራት ሲ ሓደ ካብኡ ጥበብ እዩ። ብጥበብ ኢና እንኸዶ። ጥበብ ድማ ነቲ ናትካ ዘሎ ስምዒት መግለጺ እዩ ማለት እየ። ሕጂ እቲ ግዳማውን ውሽጣውን ንብሎ ዘለና ድማ እሱ እዩ። ነቲ ንሕና ንሓስቦ፣ ነቲ ንሕና ንሪኦ፣ ንሕና ንርድኦ ሲ በየናይ ተረዲእናስ ናብ ሓደ ክውን ዝመስል ነገር ነቕርቦ። ሓደ ካብቶም ሚድየም ወይ ድማ ሓደ ካብቶም ኣገባብ ሲ ቅብኣ እዩ ማለት እየ። እዚ ብኸምኡ ኢና እቲ ናህና እዚ ውሽጣዊ ንብሎ ዘለና ነቲ ደጋዊ ንኸቐርብ ሲ ድሕግዘና ማለት እየ። ክልቲኡ ከ እንታይ እዩ ዝምድንኡ? እቲ ውሽጣውን ግዳማውን ከ ምትእስሳር ኣለዎ ዶ? እዚ ሓደ ባዕሉ እስኻ ክትሰርሕ ከለኻ ሲ ዝኾነ ሰብ ክሰርሕ ከሎስ እቲ ውሽጣዊ ዝሓስቦ እዩ ናብቲ ነቲ ግዳማዊ ክሳይ ዝገብሮ። ግን ኣብቲ ርእየት ነቲ ፍልስፍና ድምፂ እውን ኣብኡ እዩ ዝውስኖ ማለት እዩ። ገሊኡ ዝያዳ ነቲ ዝረአ ዝዓዝ ዘሎ፣ ገሊኡ ድማ ያ ነቲ ካብቲ ዝረአ ንላዕሊ ሲ እቲ ስምዒት እቲ እዩ ኢሉ ብኸምኡ እዩ ድማ ካብ ሓደ ደረጃ ናብቲ ካልእ ዓይነት ናይ ፍልስፍናዊ ወይ ድማ ኣይዲዮሎጂ ንብሎ ሲ ናብኡ ሲ ከብፅሖ ዝኽእል ማለት እዩ። ግን ባህርያዊ እዩ። ዝኾነ እስኻ ትሓስቦ ዲኻ ተብሎስ ብዝተፈላለየ መገዲ ናብቲ ግዳም ከተውፅኦ ትኽእል ማለት እዩ። ኣርት ባዕሉስ ሓደ ካብቶም ኣገባባት እዩ ማለት እዩ። ፅቡቕ። ኣብቲ ናትካ ብዙሕ እዋን ከም ዝሪኦ ቆልዑ ተዘውትር ኢኻ። ኣብ ዓይኖም ከዓ እቲ ጥበብካ ነንፀባርቕ። ሓንቲ ካብዘን ኣብዘን ስእልታት ሒዘያ ዘለኹ ሕጂ ንኣብነት እታ ኣብ ሞዛይክ ዝገብራ ጥበብ ኣላ፣ ናይታ ኣደን ቆልዓን ኣላ። ሕጂ እቲ ሞዛይካዊ ዝኾነ ቀራርባ ከዓ ዳርጋ ኣብ ኤርትራ ዝውቱር እዩ ነይሩ። ቀደም እውን ኣብ ዝተፈላለየ ኣብያተ ትምህርቲ እውን ነይሩ፣ ብዙሕ ኣይቀጸልናዮን። ግን ዝረኣየካ ነገራት ኣሎ። እስከ ብዛዕባኡ ከዓ ክንዛረብ። ቴንክ ዩ። ኣረ ሞዛይክ ባዕሉ ከም ኣምር ባዕሉ ናብቲ ክሳይ ከይኣተና፣ ናብቲ ቴክኒክ ገለ ከይኣተና፣ ሞዛይክ ማለት ኣበርክቶ እዩ። ካልእ ኣይኮነን። ምሻ ዶ ዝተፈላለየ ክፋላት መሰበርከታ ንሓደ ውዱእ ነገር ይኾና። ክፋላት ሲ ሙሉእ ነገር ዝሰርሕ ማለት እዩ። ሕጂ ባዕሉ ኣብ ዓለም ከምኡ ኢና። ኣነ ንስኻ ናብዚኣ ኣለና ተመላሊእና ኢና። ሞዛይክ ሓደ ክፋል ናይቲ ሞዛይክ ኢና ማለት እዩ። ግን ብዓንዲ ርእሱ እዚ ናተይ መበገሲ እዚ ዝዓበየ ኣምሩ ናይ ሞዛይክ እዩ። ግን ኣነ መበገሲ ንዓይ ኣብ ኣስመራ እዩ። ኣብ ኣስመራስ ብዙሓት ኣባይቲ ኣብ ገዛውትና ከም መፀባበቂ ቀደምስ ልሙድ ዝነበረ እዩ ማለት እዩ ሞዛይክ። ኣብ ገሊኡ ብቐጥታ ናብኡ ኣብቲ ልዕሊ ሞዛይክ ዝስእልዎ ኣለዉ ወይ ዳማ ኢና ንብሎ። ብልሙድ ብዳማ ኣብ ዳማ ክሳይሲ ብልሙድ ኣበሃህላ ዳማ ኢና ንብሎ። ኣብቲ ዳማ ዝሰኣለሉ ስእልታት ኣሎ። ገሊኡ ድማ በቲ ዳማ ገይሮም ድማ ንዓኣ ዝተፈላለዩ ኣብ ገዛውቲ መፀባበቂ ጥቀሙሉ ማለት እዩ። እዚ ሕጂ ብክልቲኡ ብክልተ ክሳይ እዩ ዝቕወም ማለት። ሕጂ ኣነ ኣብተን ቀዳሞት ስራሐይ ዝነበራ ሞር በተን ዳማ ገይረ ኣብቲ ርእሲ ተን ዳማ ይስእለለን ነይረ። ብድሕሪኡ ድማ ነቲ በተን ተዳልየን ዘለዋ ሞዛይክ ወይ ዳማ ገይረ ድማ ንሓደ ሰለስተ ርእየት ዘለዎ ወይ 3D ንብሎ ሲ ከቕውም ከም ድኽእል ገይረ ድማ ክሰርሖ ጀሚረ። እዚ ዳሕራይ ኣብ ክሳይ ድገብሮ። እዚ ሕጂ ገሊኡ ምስቲ ቴክኖሎጂ እውን ሕግዘካ ኢሎም ቀረባ እዩ ኮይኑ ዘሎ ኣብ ሞባይላትና። ከምኡ ኢለን ባዕለን ዝሰርሓ ህልዋ እሞ ንዕኡስ ልክዕ ከምቲ ኣብ ስእሊ ተሕልፎ ብከምኡ ዓይነት ኣገባብ ገይረ ደሕለፍኮ እዩ። ፒክሰር እውን ዝብልዎ እዮም ኣብ ገለ፣ ግን ብዳማ ከምኡ። ሕጂ ኣብ ኣስመራ ብዙሕ ነይሩ። ፍልጥቲ ብከምኡ እውን ሳጓንቲኒ ትበሃል ጥልያን ነይራ። ኣብ ብዙሓት ኣብ ቤት ትምህርቲ ክኸውን ይኽእል፣ ኣብ መንበሪ ገዛ፣ ኣብ ቤተ ክርስቲያና ሲ ትስእለሉ ዝነበረት ፍልጥቲ ጥልያን እያ። ሶ ድሕረ ዝፈለጥኮ እዩ። ግን እዚአን ሕጂ መበገሲ ኮይንና ንዓይ ክሳይ ይገብር። እቲ ካልኣይ ድምፅኻዮ ብዙሕ ግዜ ከም ናተይ እቶም ድመርፆም ሳብጀክታት ደቂ ኣንስትዮን ቆልዑትን እዮም። ስለምንታይ? ሕጂ እሶም ሞር ባህብሉኒ ክሪኦ ከለኹ ሲ ኣብ ቆልዑት ዘሎ ነገራት ገለስ ኣዝዩ ደስ ብለኒ። ደቂ ኣንስትዮ ዝያዳ ኣነ እቲ ናተይ ትኹረት እቲ ቢውቲ ወይ ፅባቐ ገለ እንድዩ ቀረባ ክትሪኦ ትኽእል። ሕጂ ኣብዚኦም ኮይኑ ስለ ዝስምዓኒ ብኸምኡ እየ ከም ውክልና ሲ ነዚኣተን ወሲደ ዝሰርሕ፣ ኣብ ቆልዑትን ኣብ ደቂ ኣንስትዮን ዘተኮረ ሰርሕ። ሕራይ፣ እቲ ሕጂ ንኣብነት ብሽግለታ እውን ናትካ ውድእቲ ብሽግለታ እያ። ካልኦት ከዓ እታ ዝንግሪር ጥራሕ ዘዘውትሩ ኣለዉ። ገለ ሕጂ ኣብ ውህደት ከዓ ትኣምን ኢኻ። ንኣብነት ምምልላእ ሓደ ፍልስፍና እዩ። በይናውነት ሲ ርእሱ ዝኸኣለ ፀገም ዝብልዎ እውን ኣይተሰኣኑን እዮም። ግን ኣብ ንኣብነት ሓንቲ ሰበይቲ ኣላ፣ ከልቢ ኣሎ፣ በዓል ብሽግለታ እውን ኣሎ። ንኣብነት እቲ ሕብሪ እውን ዳርጋ ከምዚ ብማይ ቅብኣ ዝሰኣልካዮ እዩ ዝመስል። ኣብኡ ዘሎ ምውሃድ እውን ደስ ዝብለካ እዩ። እስከ ብዛዕባ እዚኣ ክንዛረብ። ሕራይ፣ እዚኣ ኣጋጣሚ እዘን እቲ ከልቢ ኮፍ ኢሉ ከሎ እታ ጓል እንዳፀዋዕቶስ እቲ ወዲ ዝኸይድ ሲሪየስ ገለ እዚኣ ኣብ ናይ ምስ ግርማይ ኣብርሃም፣ ስነ ጥበባዊ ግርማይ ኣብርሃም ኣብ ዘቕረብናዮ ብድሕርና እውን ክሳይ ንገብሮ ንኸውን። ግጥሚስ ከመይ ጌርካስ ናብ ስእሊ ትቕይሮ? እቲ ግጥምታት ናቱስ ገለ ሕጂ እዚኣ ሓንቲ ካብተን ኣይትጥፋእ እያ ትብል ግጥሙ። ንዓ እየ በዚ ንዓይ ዝርድኣኒ ገይረ እያ ክሳይ ትገብር። ሕጂ ስ ኣብኡ ዘሎ ውክልና እታ ጓል ምስቲ ወዲ ፅቡቕ ርክብ ነይርዎም ጠፊኡ። ሶ ሓደ ግዜ እዚ ከልቢ ነኺስዎ ነዚ ወዲ። ሶ ምስ ነኸሶ እቲ ነግሮ እያ ደላ ማለት ክትዕ እዩ። ከምኡ ኮይኑ ስማዓኒ ኣብቲ ግጥሚ ሲ ከምዚ ምጥፋእኻ ዘይምጥፋእኻስ ካባይ ኣይትለዮ ኢላ እያ ትነግሮ ደላ ምሽ። እቲ ሓደ እዋን እኳ ራንጅት ከልብና ጭሩኡ እንዳ ነስነሰ ዝቕበለካ ዝነበረስ እንታይ ምስ ተረኽበ እዩ ምንጅል ደበለካ? ሶ ኢላቶ። ሕጂ ንዕኡ እንታይ እያ ትብሎ ደላ? እዚ ምስልኻ ካብ ፈቃር ልቢ፣ ኖ፣ ኖ፣ ካብ ዓይኒ ከልቢ ፍቕርኻስ ካብ ሻሎ ፈቃር ልቢ ጠፊኡ ከም ዘሎ ሲ መልሲ ኮይንካ ኣሎ እያ ትብሎ። ሕጂ ነቲ ከልቢ እዩ ዘማእከለ እያ ሻሎ ምጥፍኡ ደይ ምጥፍኡ ሲ እቲ ከልቢ እዩ መንጎኛ ኮይኑሎም ዘሎ ኢሉ እዩ ኣቕሪብዋ። ስነ ጥበባዊ ግርማይ ኣብርሃም ሲ ገጣማይ ንዓ ኣቕሪብዋ። ሕጂ ንዓ ብውክልና ሕጂ ንኣብነት እታ ትህቦ ዘላ ነገር ከም ፍቕሪ፣ ከም ውክልና ናይ ፍቕሪ ገይረ ኣቐሚጠ ዘለኹ። እቲ ምኻድ ባዕሉ ሶ እቲ ብሽክለታስ ኩሉ ግዜ ናይ ምኻድ እዩ ዘለዎ ማለት እዩ። እቲ ዝንግሪር ክትብሎ ፅናሕ ወይ እቲ ናይ ምኻድ እዩ እቲ ክሳይ ዘመን እቲ ጉዕዞ ምዃኑ። ሶ እዚ ሰብ ስ ይእለያ እዩ ደሎ። ሕጂ እቲ መንጎኛ እቲ ከልቢ እዩ ደሎ። That's why ከልቢ እሙን እዩ ድበሃል። እዋ፣ እዋ። እቲ ፅቡቕ እቲ ገጣማይ ሲ ነቲ ከልቢ ኣማእኪሉ እዩ ፅሒፍዋ ነታ ግጥሚ። ካብተን ድፈትወን እየ። ኣስተሰብኦ ገይርዋ ነቲ ዛንታ። ሕራይ፣ ምስኡ ዝተኣሳሰር ከ እንታይ ኣሎ? መብዛሕትኡ ግዜ መበገሲ ወይ ድማ መቐፀልታ ናይ ስነ ቃል እዩ ሎሚ ስነ ፅሑፍ ኢልና ንጠቕሶ ዘለና ዝብሉ ወገናት እውን ኣይሰኣኑን እንድዮም። ስነ ቃል ኩሉ ዝርዝራቱ ማለት እዩ። ኣብ ቅብኣ ብኸመይ ክንፀባረቕ ይኽእል? ሕጂ እንታይ ኮይኑ ስማዓኒ ኣጋጣሚ ዘን ናይ ኤግዚቢሽን ምስ ግርማይ ኣብርሃም ምስ ገበርና ሲ ሓደ ዶክተር ፀጋይ ዝበሃል ናይ ተመራማሪ ኣብ ምሻሎ ናይ ስነ ቅርሲ ዘሎ ሲ ፅቡቕ ኣብነት ዳሃበና ሰብሲ ዝነውሐ ግዜኡስ ምስ ስእሊ እዩ ገይሩ ኢሉ። ስለምንታይ ካብቲ ናይ በዓቲ ስእሊ ጀሚርካ ክሳብ ዝደለና እዩ ማለት ስነ ፅሑፍ እዩ ድሒሩ መፂኡ። ሶ እቲ ዝበዝሐ ሓሳብ መግለፂ ሲ እቲ ስእላዊ እዩ ነይሩ ማለት እዩ። ሕጂ ብኸምኡ እዩ እቶም ካብቲ ኣፈ ዛንታ፣ ካብ ኣፈ ታሪክ፣ ጅግንነት፣ ፍልስፍና ዝኣመሰሉ ከም መበገሲ ተገይሩ ክሳብ ሕልሚ እውን በፅሒ ክሳብ ምሻሎ ኣብ ሕልምኻ ትሪኦም ዘይጭበጡ ነገራት ሲ ናብቲ ስእላዊ መግለፂ እውን ከብፅሕዎ ይኽእሉ ማለት እዩ። ሶ እቲ ዝረአ ሚድየም ወይ እቲ ንሪኦ ነገር ሲ ቀረባ ክሕግዙና ዝኽእሉ መንቀሊ እዚኦም ድበልና እዮም። እዞም ኣፈ ታሪክ ክኾኑ ይኽእሉ፣ ፍልስፍናታት ክኾኑ ይኽእሉ፣ ሓሳባውያን ክኾኑ ይኽእሉ፣ ሕልማዊ እውን ክኾኑ ይኽእል እዩ። እዞም ኩሎም ናብቲ መንቀሊ ኮይኑ ክኸይድ ይኽእል። ዛንታ ክኾኑ ኣለዉ ማለት እዩ። ነቲ ንዓኻ ትሰርሖ ዘለኻ ስራሕ ሲ ዛንታ ክኾኑኻ ስለ ዝኽእሉስ እዚኦም ሲ ፅቡቓት መበገሲ እዮም ዝብል ማለት እዩ። ሓንቲ ካብተን ስእልታትካ እውን ኣብዝላ ሓንቲ መንእሰይ ቀንዴል ሒዛ ማለት ምስሕ ወይ ተድርር ኣላ። እዚ እውን ሓደ ካብቲ ያታ ዝነበረ እዩ። እቲ ቀደም ዝነበረ በቲ እዋን እቲ ከምኡ ዝኣመሰለ ነይሩ እዩ። እሞ እስከ ብዛዕባ እዚ ከዓ ንዛረብ። ኣብ ሎሚ ከውንካ ከዓ ክትሓስቦ ከለኻስ እንታይ ንፅፅር ትርኢ? ኣራይ፣ ሕጂ ከም ኣገባብ ክንሰርሕ ከለና ገሊኡ ቀጥታዊ ንዓኻ ብደስ ዝብለካ ኣሳእል ክህሉ ይኽእል፣ ምሽ? ደስ ዝብለካ፣ "ዋ፣ ከምዚኣ ስእሊ እየ" ኢልካ ደስ ዝብለካ እሞ ከም ሓደ መወከሲ ጌርካ ክትስእሎ ትኽእል ኢኻ። ቴክኒካል ጥራይ ምፍልላይ ጌርካ ማለት እዩ ኣብቲ ኣገባብ። ሕጂ እዚኣ ባዕላ መበገሲታ ሓደ ዓርከይ እዩ ካብ ዕላሉ ዘዕለለኒ። ከምዚ ንጓሉ ክሪኣ ኢሉ ኣብ ደገ ምስ ከደሲ ኢሉ፣ "እታ ጓለይሲ ገፀይ ከይረኣያ ስቕ ኢላ ትበልዕ ነይራ። እንታይ ደኣ ትገብር ነይራ? ሞባይላ ሒዛ።" ምሻሎ፣ ከምዚ ሞባይላ ሒዛ ሲ ትበልዕ። ስማ ጠቒሱስ፣ "ኣንቲ እዚ ኩሉ ድሕሪ ክንደይ መፅአክ? ባባ ሰምዓካ እኳ እየ ዘለኹ።" ገለ ድብል ክሳይ ሕጂ ተንኪፋትኒ። እንታይ ማለት ዳ እዩ ወደይ? ምሽ ድሕሪ ክንደይ ከይድዋ ሲ፣ ኣብ ድሕሪ ኣዋርሒ፣ 8 ወርሒ፣ 9 ወርሒ ከይደያ። ሶስ ገፀይ ከይረኣየት ሲ ትበልዕ ነይራ ገለ ኢሉ ነው። እዋን ድማ ነይሩ ብዓድና ሲ ከምዚ ቀንዴል ሒዘን ንስድረአን ደብልዓ ገለ ነይረን። ሶ፣ ሕጂ ገርመካ ማለት እዩ፣ ኖ? ከምዚ ገጽ ምርኣይ ኣይኮነን ሲ፣ ምሻሎ ኣብሪሄናሎም ሲ ንስድረአን ድበልዓ። ሕጂ እሳ ተንኪፋትኒ ማለት እዩ፣ ምሻሎ ከምዚ እቲ ጽቡቕስ ክትዕቅቦ እዩ ዝግባኣካ ማለት እዩ፣ ኖ? እቲ ኩሉ ግዜ መሓዝ መሓዝ እንድዩ፣ እሳ ሞባይል ሒዛ፣ እቲኣ ቀንዴል ሒዛ ደኣ ከይከውን እምበር፣ ግን ኣብቲ ክሳይ ሲ ዓይኒ ንዓይኒ እዋ፣ ምጥምማት፣ እቲ ምህላው፣ ብሓደ፣ ምህላው፣ እቲ ብሓደ ምህላው ሲ፣ ኣካል ገለ ሲ፣ ጥራሕ ዘይኮነስ፣ እዋ፣ እዋ። እቲ ምህላው ሲ ብጣዕሚ ወሳኒ ከም ዝኾነ፣ ገለ ስረኣየካ ማለት፣ ተንኪፋት ብኸምኡ እየ፣ ሶ፣ ካብዛ ቅብኣ ተበጊሰ፣ ተበጊስካ። እቲ እዋ። ክስታይ ገይረዮ፣ ብኡ እያ እታ መበገሲታ ማለት እየ። ጽቡቕ። እቲ ካልእ እቲ ኣቃውማ፣ እቲ ናቶም መሰለት እውን ዳርጋ ደስ ዝብለካ እዩ ክትሪኦም ከለኻ። ፍቕሪ ከዓ ኣብኡ ትርኢ። እንጂ ምግቢ ጥራሕ ዘይኮነስ እቲ ውሽጢ ዝሰንቅዎ እያ። ምስኡ እንታይ ይረኣየኒ መስለካ? ሓደ ሓደ ግዜ ሕጂ ቅብኣ ከምዛ ቀድማ ኢልካ ዝገለጽካዮ ምስ ካልኦት ዓውዲ ጥበብ ወይ ድማ ስነ ጽሑፍ ተሳንዩ ይኸይድ እዩ ብዙሕ እዋን። ኣብ ገሊኡ ብሙዚቃ፣ ኣብ ገሊኡ ብግጥምታት፣ ኣብ ገሊኡ ብዛንታ፣ ብዝኾነ መገዲ ኸይድ እዩ። ሕጂ እስኻ ናብ ከምዚ ዝደረኸካ ትነጥፍዎ እንታይ እዩ ኸ እቲ ጽባቐ እዩ? ኣራይ። እዚ ምናልባት ቅድሚ ኣብታ ክስታይ ከተኣሳስረካ፣ እዋ። ናይታ ቀንዴል ዘላ ሕጂ እሳ ዝያዳ ሓሳብ እያ ዓዚዛትኒ እምበር፣ እቲ ኣቀማምጣ ገለ ኣብዚኣ እውን ከመስግኖ ደሊ ናይ ሸጡ እዩ። ኣብ ሓደ ክሊፕ ዝሰርሖ እዋ፣ እዋ። ናቱ እዩ። ጥራይ ሕጂ ኣነ እታ ኣይድያ እየ ወሲደ፣ ካብኣ ተጠቒመ እዋ። እዚ ክስታይ ገይረ እየ እምበር፣ እዋ። እቲ ኣሰራርዓ ገለ ኣብዚኣስ ናተይ ኣይኮነን ማለት እዩ። እዋ። ጥራይ እቲ ዋንነት እውን ጽቡቕ እዩ፣ እቲ እዋ፣ ሰብ እቲ ኣፍልጦ፣ ኣፍልጦ ክብሪ ምሃብ። እቲ ክብሪ ምሃብ። ሶ፣ ንሚካኤል ሸጡ እዋ። ምስጋና ኣብጽሓዮ። ኣረ። ሕጂ ኣብዛ ደምጽኻያ እንታይ እዩ ምትእስሳሩ ምስ ካልእ ጥበባት ድብል? ክፋል ናይ ጥበብ እንዲ ድፈላለ ኣይኮነን። ጥራይ በየናይ ትገልጾ እዩ ማለት እዩ። ንኣብነት ንሕና ርእየት ወይ ኢሜጅ ንፈጥር፣ ምስሊ። ስእሊ ወይ ምስሊ ንፈጥር። ሶ ምስሊ እንታይ ድፈጥር? ዛንታ እዩ ድፈጥር። ንኣብነት ንበል እዚ ሓንቲ ስእሊ ምስ ረኣኻ፣ ዋይ፣ እዚስ ክስቶ ዘኻኽረካ፣ ከምዚ እኳ እዩ ነይሩ ድብል ባዕልኻ ዛንታታት ትፈጥር ማለት እዩ። ወይ ነዚኣ ትመስል ፈልጥ ነይረ ድብል ይፈጥር ማለት እዩ። ጽሑፍ፣ እዚ ምስ ጽሑፍ ዝተኣሳሰር ነገራት ክኸውን ከሎ ድማ፣ እሱ ድማ እንታይ ይፈጥር? ኢሜጅ ወይ ድማ ምስሊ ይፈጥር። ክትሰምዕ ከለኻስ ከምኡ። ንኣብነት ጽብቕቲ ጓል እያ ነይራ ምስ በለስ፣ ንናትካ ጽብቕቲ ጓል ይፈጥረልካ። ንኣብነት ገሊኡ ወላ ኣብ ግጥምታት ናይ ግርማይ ተወኪስና ክንሰርሖ ከለና ሲ ገሊኡስ ክሳይ ይብለና፣ ብምንታይ ደኣ ብጓል ሰሪሕካያ እዚኣስ ብወዲ ሓሲበያ ይብል። ኖ ኣነ ክሰምዓ ከለኹ ሲ ከምዚ ብጓል ኮይና ሰሚዓትኒ። ኖ ኣነስ ብወዲ እየ። ሶ እሱ እዩ ፍልልን ፅባቐን ዝፈጥረሉ ማለት እዩ። ትርጓሜ። እቲ ትርጓሜ ሲ ክትወስድ ከለኻ እሱ ሕጂ ብኸምኡ ኢኻ ተዋሂድካ ክትሰርሕ ከለኻ ማለት እዩ። ንስኻ ምስሊ ትፈጥር ኣለኻ፣ እቲ ምስሊ ዛንታ ፈጥር፣ እቶም ዛንታ ዝፈጠሩ ድማ ናብ ሓደ ምስሊ ዘለዎ ከተቀራርቦ ትኽእል። ሕጂ ኣብ ካልእ ድማ እዚ ኣብ ገለ ፍልስፍና እውን ዝፈጥር እንታይ ይኸውን? ንኣብነት ሙዚቃ እቲ ዝሓየለ እዚ ውከላዊ ዘይኮነ ዓይነት ጥበብ እዩ። ውክልና ስፔሻሊ እቲ ክላሲካል ሙዚቃ ወይ ክላሲካዊ ሙዚቃ ድብልዎ ሲ ውከላ የብሉን። ስለምንታይ ንናትካ ተልዕል ኣብኡ ክትሰምዕ ከለኻ ሲ ንናትካ ንኣብነት ሓደ ሻምብቆ፣ ድምፂ ናይ ሻምብቆ ክትሰምዕ ከለኻስ ንዓኻ ትስምዓካ ጫሬ፣ ንዓይ ትስምዓኒ፣ ነቲ ካልእ ትስምዖ፣ ንናህና ተዘክሮታት ንናህና ክሳይ እዩ ዘለና ማለት እዩ። ሕጂ ሙዚቃ ብኸምኡ ዓቢ ገብሮ። ሕጂ ከምኡ እዩ ካብ በዓል ካንዲንስኪ ድማ ያ ጥበብ ሲ ከምኡ ክኸውን ኣለዎ፣ ስለምንታይ ሓባራይ ክኸውን የብሉን ድብል ኣምር ኣምፅኡ ማለት እዩ። ኣብስትራክሽን ንብሎ ካብ ከምኡ ዝተበገሰ እቲ ሙዚቃ ሲ በቃ ውከላ የብሉን። በቃ ንናትካ ተልዕል ድሕር ኮንካ ስለምንታይ እተን ቅልል ዝበላ ቅርፅታት ጌርካስ ምሻሎ ንስኻስ ናትካ ክሳይ ደይተልዕል ድብል ኣምር ኣምፅኦም። ሓደ ኣምር ኮይኑ ማለት እዩ እሱ ድማ። ጅስ ኩሉ ግዜስ ምትእሳር ኣለዎ ማለት እዩ። ምስ ግጥሚ ኣለዎ፣ ምስ ሙዚቃ ኣለዎ። ጅስ ኩሉ ተኣሳሳራይ ማለት ክሳብ ጥበብ ዝኾነ ሲ ተኣሳሳራይ እዩ ማለት። ብኸመይ ኢኹም ተቕርቡ? ፅቡቕ። ሕጂ ሓንቲ ካብተን ስእልታትካ ከዓ እታ ናይቲ ብዳማ ሰራሕካያ እዚ ርእሱ ዝኸኣለ ኢኻ በብቅርፁ ኣሎ። ኣብ ገሊኡ እቲ ፒክስልስ እንብሎ ማለት እዩ። ካብ እንታይ በሃል ኮይኑ ድወፀ መስለካ፣ ከምዚ ሕብሩ ዝቐየረ ወይ ድማ ድደብዘዘ መስለካ። ኣብ ገሊኡ ከዓ ዝርዝራት ኣለዎ። እተን ሕብርታት ከዓ እተን ቀዳማውያን ኣለዋ፣ ኩለን ኣለዋ። ክሳብቲ ማይ ድመስል ማለት ናብ ዝፃዕደወ ስእልታት ደለዋ ኣላ እሞ ብዛዕባ እዚኣ እውን ክንዛረብ። ሕጂ ኣቐድማ ቢለ ንዐን ክሳይ ክትንክፈን ፈቲነ እንዴ። ሕጂ ኣብቲ ዳማ ክልተ ዓይነት እዩ ደሎ። ገሊኡ ነቲ ዳማ ከም ስእሊ ዝቆመሉ፣ እዚ ሕጂ ባዕሉ እቲ ዳማ ሲ ዘቆሞ ማለት እዩ። በቃ በተን ዳማ ምስ ረኣኻየን ሲ ስእሊ የቆም። ሕጂ ኣብ ብዙሓት ኣባይቲ ኣሎ ኣብ ኣስመራ፣ ከምኡ ጤለቤዱ ድመስላ፣ ፊዮሪ፣ ሰባት ኣብ ፈረስ ተሰቒሎም ኣብ ናይ ቀደም ገዛውቲ ኣብኡ ትሪኦ ኢኻ። ሕጂ ናብ ሰብ ከም ድመስል ክኾነ ለይለ ዝሰርሐ እየ። ሕጂ እዚኣ ከማን ኣጋጣሚ ኣብቲ ዝነበረ ናይ ቅድሚ 2 ዓመት ኣብ ኤክስፖ ውድድር ነይሩ፣ ካብተን ዝበለፀ 10 ድብል ስልማት ረኺበ ነይረ። ከምኡ እዩ ማለት ሲ ነቲ ንሪኦ ሲ ከመይ ገይሩ ናብ ናይ ሰብ ተቐይሩ በቲ ሳብጀክት ዝወስዶ ተጠቒመስ ንዓይ ክሳይ ዝገበርኩ። ተመሳሳሊ ነታ ቆልዓ እውን ኣላትካ ሓንቲ። ሕጂ እዚኣ ኢንፋክት እቲ ስእሊ ብላዕሊ ድወፀ ከይንብሎ እቲ ዳማ ብላዕሊ ድወፀ እዩ ድመስል። ክብድ ትብል እያ። ብርግፅ እዚኣ ዳርጋ እታ ቆልዓ ተኩራኣ፣ ብርሃና፣ ተስፋኣ፣ ህንጡይነታ ኩሉ ነገር ኢኻ ትሪኣ። እዚኣ ኸ ከመይ እያ? ሕጂ እንታይ ይኸውን? እዚ ሓንሳብ ኣብቲ ጥበብ ምስ ጀመርካዮ ንናቱ ባዕሉ ድመርሓካ እዩ ማለት እዩ። ኩሉ ግዜ ሲ ወላ ኦኬ እታ መበገስታ ዳማ ወላ ትኹን እምበር ንስኻስ በቃ በዚኣ እንዴ ደኣ እሞ ገለ ኢልካ ትኸዶ ኣይኮነን። ኩሉ ግዜስ ሓድሽ ነገር ክመፅእ ኣለዎ፣ ለውጢ ክመፅእ ኣለዎ። ለውጢ ድሕር ደይብሉ ኮይኑ ምዕናድ እውን መፅእ፣ ምዕናድ እውን ፅባቐ ኣይኮነን። ሕጂ ንዐን ግን እንዳመላእኻለን ትኸይድ ማለት እዩ። ምስ ሓንቲ ምስ ረኸብካስ እዚኣ ሕጂ እንታይ እየ ገይረያ? እተን ዳማ ዳማ ሃልየን ኮይነን ካልእ ድማ እዚ ሕብራዊ ዝኾነ ካንቫስ ንዐን ቆሪፀ ብዳማ ድማ ኣብቲ ርእሲ ክውስኸለን ጀሚረ ማለት እዩ። ነቲ ትሪኦ ዘለኻስ ብጀካ እቲ ሚክስድ ሜድያ ክኸውን ወይ ዝተሓዋወሰ ክሳይ ዘለዎ ብዙሕ ነገራት ክኾነልካ ማለት። ሕጂ ኮላጅ ኣለዎ ወይ ጥብቆ ተደመሮ ድማ እቲ ቅብኣ ኣለዎ። ሕጂ ብኸምኡ እዩ ከምዚ ፍልይ ዝበለ መሰል። ሕጂ ኩሉ ግዜ ድሕሪ ሓደ ዓይነት ትሰርሕ ኣለኻ ኮንካ ንባዕሉ እውን ጥበብ ኣይኮነን። ገለስ ባዕሉ ዝመፀካ እዩ ማለት እዩ። ከምዚ ፈቲኻ ደይኮነሲ ባዕሉ ናይ ምስትምቓር በቃ ድሩትነት የወ ሕጂ እንዳወሰካ እንዳወሰካ ስለ ትኸይድ ባዕሉ እዩ ከምኡ ክሳይ ዝገብር ማለት እዩ። እወ ፅቡቕ። ናይቶም ቆልዑ ከ ኣላ ደስ ዝበለትኒ፣ እቶም ናይ ቅድመ ትምህርቲ ዝምረቑ ሲ ኣብ ሓንቲ እንዳተሰኣሉ ከለውስ በበይኖም እዮም፣ ኣጣምቶም በበይኑ፣ ቅርፆም ንበይኑ፣ ግን ኣብ ሓንቲ እያ ለላ። ኣብ ሓንቲ እያ። ሕጂ ምናልባት ነገራት ከመይ ትሪኦም ጥራሕ ደይኮነስ ነገራት ከመይ ይቆሙ ንዝብል ኣጠማምታ እውን ትድርኸካ እያ እስከ። ሕጂ በኣ እንታይ ኢለ ተባለ ኣብታ መጀመርያ እታ ኣርእስታ እያ መፅያ እዚኣ። ከምዚ ኣነስ መፃኤ እንድያ ትብል፣ ኣነ እቲ መፃኤ እያ ትብል። ሕጂ እቲ መፃኢ ክኸውን እንተኮይኑ እቲ ኣቃውማ ሰለስተ ቆልዑት እዮም ዘለዉ። ሓደ ከምዚ ድንን ኢሉ ዝጥምት ኣሎ፣ ሓደ ክስታይ ዝኾነ፣ ኣብ ማእኸል ግን እቲ መወዳእታ እቲ ክኾኖ ዘለዎ እዩ። ሕጂ ኣብ ናይ መመረቕታ ምስ ዓበኻ ክትሰኣል ከለኻስ ከምኡ ኣይትሰኣል ኢኻ። እዚኦም ቆልዑ ስለ ዝኾኑ እዮም። ምሻሎ እቲ ዝተፈላለየ ኣጠማምታ ክስታይ ዝገብሮ ዘሎ ሓደ እዩ። እቲ ቆልዓ ግን ኣብ መወዳእታስ ነቲ ማእኸል ዘሎ ይኸውን። እቲ መፃኢ ዝኾኑስ እቲ ማእኸል ዘሎ እዩ። ሕጂ ብወየ ተበጊሰ እታ ምሻሎ I am the future ወይ ድማ ኣነ እቲ መፃኢ ትብልሲ ካብኣ ተበጊሰ እየ። ግን እዚአን እንታይ ኢና ንብሎ ኣብ ቅብኣ ትሪፕታች ሓሲብ እያ። ሰለስተ ካንቫስ ተቆመ፣ ግን ኣጋጣሚ ኣብ ሓንቲ ካንቫስ ስለ ዝኾነት እያ እምበር እዚኣቶም ሲ በበይኖም። ሶ ካብቲ የማናዊ ክፋል ዘሎ ጀሚርካስ ናብቲ ፀጋም ትኸይድ፣ ኣብ መወዳእታ በቲ ማእኸል ኢኻ ትውድእ። ሶ መወዳእታ እቲ ቆልዓስ ከምቲ ማእኸል ዘሎ ይኸውን ማለት ዕትብ ዝበለ ምሻሎ ክሳይ ኢለ። ከምኡ ይኸውን ማለት እዩ። ኣብ ዛንታ ዘለካ ኣመለኻኸታ ከመይ? ዛንታን ገፀ ባህርን ምናልባት ምስ ኣተኣሳሰረልና ኢለ እየ ምፀያ። ሕጂ ኣይነ ኣብ ከምቲ ዓንተው ዝበልናዮ ጥበብ ምዃኑ ኣይተርፎን እንድዩ። ኣብ ጥበብ ድማ ከማልኦ ዘለዎ ነገራት ኣሎ። ሶ ዛንታ ሓደ ካብኦም እዩ። እቲ ሕጂ ገሊኡ ድማ ዛንታ ዘይብሉ ኣሎ። ንኣብነት ኣነ ስቲል ላይፍ ተስኢለ፣ እንታይ ማለት እዩ ስቲል ላይፍ? ድሩቓት ነገራት ማለት እዩ። ፊዮሮ ክትኸውን ትኽእል፣ ቫዞ ክኸውን ይኽእል፣ ፍሩታ ክኸውን ይኽእል። እቲ ፅባቐ ጥራይ ከገድሰኒ ይኽእል እዩ። ክንድኡ ዛንታ ዘይብሉ ክኸውን እዩ። ገሊኡ ድማ ዛንታ ሓዘል እውን ክኸውን ይኽእል እዩ። ኣብቲ ተቐምጦ ዘለኻ ሲ ዛንታ ሓዘል ክኸውን ይኽእል እዩ። ሶ ዝተፈላለየ ቅብኣ ዝተፈላለየ ዛንታታት እዩ ዘለዎ። ሶ ሓደ ክፋል እዩ ማለት፣ ሓደ ክፋል ናይቲ ጥበብ እዩ ዛንታ ማለት እዩ። ሕጂ ገሊኡ ዝያዳ እቲ ዛንታ ይዓዞ፣ ኣብቲ ዝሰርሖ ዘሎ ስራሕ ሲ ዝያዳ እቲ ዛንታ ይዓዞ። ገሊኡ ድማ እቲ ፅባቐ ይዓቢ ኾን፣ ኣብቲ ትሰርሖ ዘለኻስ ፅባቐ ይዓቢ። ሕጂ እዚ ንባዕሉ ካልእ ነገራዊ ፍልስፍና ከምፅእ ክእል እዩ ማለት እዩ። ካብዚአን ተበጊስካ ግን ዝኾነ ስራሕ ከምዚ ዝበልናዮ ጥበብ ምዃኑ ይተርፎን እዩ። ኣብ ጥበብ ድማ ዛንታ በብዓይነቱ እቲ ዛንታ ሲ ክህሉ ይኽእል እዩ ማለት እዩ። ኣብ ተዘውትሮም ኣተሓሳስባታት እውን ኣሎ። ሓደ ሓደ ግዜ ተድንቆ ኣነ ናትካ ዝፈትዎ ነገራት እውን ኣሎ። ዝተፈላለዩ ስነ ጥበበኛታት ይኹኑ፣ ለባማት ይኹኑ ወይ ድማ ሃንደበት ዝዛረቡ ኣፍ እዞም ዛርቡናት ወይ ድማ ማዕረ ኣፎም ገለ ትእክቦ ኢኻ። ኣብ ኦፊስ እናመፃና ከለና ሲ ናይ ኣቡበከር ጠቕሰለይ ነርካ። ፅቡቅ ኢኻ ሓሳባት እውን። እስከ ሓሳባትና ናብ ካልእ ዓለም ከነበግስ ከለና ነቲ ናትና ክንገድፎ የብልና። ምስቲ ቀድም ኣቢልና ዝበልናዮ እውን ተኣሳሰር ይኽእል እዩ እሞ እስከ ስለምንታይ ኢና ከምኡ ክንገብር ዝግባኣና? እቲ ናህና ክንዕቅብ፣ እቲ ናብ ዓለም ከነብፅሕ ግን ናትና ኣሰር ወይ ድማ መንነት ክህልዎ ንደልየሉ ምኽንያት ከ እንታይ እዩ? ሕጂ ከምቲ ዓንቶ ዝበልናዮ እዚ ሓደ ኣበርክቶ እዩ። ኣብ ዓለም ሲ ትውሓት ትፀብቕ ሲ ክሳብ ዘለና ከነበርክት እዩ ዝግባኣና። ምብርካት እዩ ማለት እዩ። ሕጂ እቲ ገሊኡ ኣብ ካልእ ቦታ ዘይተበፅሐ እውን ክኸውን ይኽእል እዩ። ሕጂ እቲ ዓንቶ ደምፀኻዮ እውን ስነ ጥበባዊ ኣቡበከር ኣብቲ ናቱ ሬስቶራንት ዝረኣኽዋ ስእሊ ገለ ዝፈተኽዋ ማለት ከምዚ እድያት ትመስላ ገለ ከምዚ ናይ መብልዒ ቁርሲ ምስላም ገለ ምስ ረኣኹስ ፈትየዮ። ኣጋጣሚ ኣብ ሓደ ኢንተርቪው ብቐጥታ እውን ንዑ ከምኡ ምስ ሓተትክዎ ሲ እዚአን ፅቡቓት ገለ ምስ በልክዎስ ከምኡ ኢሉኒ። ከምዚ እወ ክትሓስብ ከለኻስ ምሻሎ ዓለም ለኻዊ ክትሓስብ ከተካውኖ ከለኻ ግን ምሻሎ መበቆላኻ ሲ ከይረሳዕኻ ወይ ከየጥፋእኻ ክኸውን ከሎ ትብል ፅቡቕ እዩ ማለት እየ። ሶ እቲ ዝሪኦ ዘሎ ምኹን ይኸውን ማለት እየ። ምሻሎ እዚኣ ካበይ እያ መፅያ ክትብል ከለኻ ከምዚ እዩ የበርክት ማለት እየ። ኣብቲ ካልእ ሲ ብዘይተረኣየ ነገር ሲ ከበርክት ይኽእል። ሕጂ ብከምዚ ፍሉጣት ጃፓናውያን እዮም። ሲ እቲ ስራሓውቶም ካብ ዘበነ ኢምፕሬሽኒዝም ተጀሚሩ ገለ ሲ ብዙሕ ናይ ጃፓናውያን ስራሓት ሲ ክጥቀምሉ ጀሚሮም ኣብቲ ምዕራባዊ ዓለም ማለት እዩ። ሶ ስጋብ ሕጂ በዓል ኦሪጋሚ ዝበሃል ኣሎ፣ ብወረቐት ዝስራሕ ዓይነት ጥበብ ናይ ጃፓን እዩ። እንታይ ስለ ዝገበሩ? ስለ ዝሰርሑሉ እዩ። ሶም ኣይኮነን እኮ ናብቲ እትዮሞ ምስ ሰራሕካሉስ ባህርያዊ እቲ ሰብ ካልእ ድማ እንዳፈተዎ ከይዱስ ናብ ክእትውዎ ከለዉ ንፈረንሳ ሲ ፈረንሳውያን ኣይኮነን ጃፓናውያን ኣይኮነን ንፈረንሳ ከይዶም እትዮሞ። እቶም ፈረንሳውያን እዮም ፈትዮሞስ ነቲ ናይ ጃፓን ስራሕ ክርዕምዎ ወይ ክሰርሕሉ ክጥቀምሉ ጀሚሮም ማለት እዩ። ንኩሉ ግዜ እቲ ዘለካ ነገራት ፀጋኻ ፅቡቕካ እቲ ፅቡቕካ ፈሊጥካ ክትሰርሓሉ ድሕር ጀሚርካ እዚ ወላ ተደየብፃሕካሉ ሲ ባዕሉ እውን መፂኡ ዝወስድ እውን ኣይትስእን ኢኻ። ኣይትስእን። ሶ መጀመርያ ክትፈልጦ ኣለካ እንታይ ፅቡቕካ። እዚ ፅቡቕካ ምፍላጥ፣ ፅቡቕካ ከመይ ጌርካ ክትዕቅቦ ምኽኣል ገለሲ ወሳኒ ኮይኑ ይስምዓኒ። ምድናቕ ድማ ባዕሉ ምድናቕ። ከምዚ ኣብ ካልእ ክስታይ ደኣ ከይትኸይድ ገለ እምበር ከምዚ ኣብ ኣሰራርሓ ሽሮ እቲ ዝኸበደ ዝኸበደ እዩ ማለት እዩ። ክትሪኦ ከለኻስ ኣዴታትና ድሓልፍኦ ገለ ብጣዕሚ እዩ ከቢድ። እቲ መስርሕ ካብ መጀመርያ። እወ፣ እተን ቀዳሞት ንዕኡ ኦይ ሽሮ እንድያ ድብላ ድማ ኣዴታትና ኸውን። ሶ ከተድንቖ እዩ ዘለካ መጀመርያ እቲ ዘለካ ናትካ፣ ከተድንቖ፣ እወ፣ እወ። እቲ ትሓልፎ ዘለካ ኤፈርት ተደድኒቕካዮ እወ። መን ደኣ እሞ ከድንቐልካ ትኽእል? ዋንኡ ዘሕሰሮ በጊዕ ሳብ ዕዳጋ ይከብርኒ ይድበሃል። እወ። ሕጂ ከምኡ ኸውን ማለት እዩ። ንስኻ ሲ እቲ ዋና ባዕሉ እወ። ከኽብሮ ዘለዎ። ከኽብሮ። እተን ኣዴታትና ባዕለን ሲ ሽሮ ፃዕረን ድሕር እቲ ተዓዲጉ ድመፀ ድሕር ክቡር ኮይኑ እቲ ንስኻ ዝሃለካሉ ድሕር ሕሱር ኮይኑ ክስታይ ይገብር። ንባዕሉ እዚ መብልዑ ቁርሲ ገለ ንሪኦ ሲ ከምዚ ብዙሕ ዋጋ ደይብሉ ጌርና ንሓስቦ። ሎሚ እውን ድመሃሮ ገለ እውን የለን። ሶ እዚ ክሳይ ትገብሮ ማለት እዩ። ምሻ ኣሎ ከምዚ ደየለ እንዳጠፍአ ክኸውን ኣሎ። ኣብ ገዛውትና ቀደም ንሪኦ ዝነበርና ስድራና ዝሰቕልዎ ዝነበራ ገለ ሲ ዋላ እዛ መሽረፈት እንዶ ርኣያ፣ እቲ ናታ ፅባቐ፣ እቲ ናታ ጥበብ፣ እቲ ናታ ዕድላት ስራሕ ዝነበረ ሕጂ ንኣሹ መፅአን ፋን ጌርካ እዋ። ተጥፍኦ ባዕልኻ ሲ እዋ። ተጥፍኦ። ሕጂ ኣብ ቀረባ እዋን ኣብ ሓንቲ ጓል ናይጀርያ ሲ ከምኡ ተላሊ ነይራ። ከምዚ ንሪኦ መብልዑ ቁርሲ ዝመስል ገለ ሲ ኣብ ኣሜሪካ ተላልዮ ነይራ ነው፣ ከም ብትካል ደረጃ ዘለና ማለት እዩ። ምሻሉ ገሊኡስ ኣለካ፣ ዘለካስ ባዕልኻ ከተድንቆ ደለካ። ኦኬ፣ ምቕሉልነት ክመስል ይኽእል እዩ፣ ግን ስቲል ኣድናቂ ኩላህናስ ከነድንቆ ኣለና ማለት እዩ። ፅቡቕካስ እንዳድነቕካዮ ትኸድካ እዩ ድማ ካልእ ዝያዳ ከድንቐልካ ክጥቀመሉ ትኽእል። ድሕር ባዕልኻ ደይ ተድንቆ ኮንካ ግን እዛ ትገድፎ ደልካዮ። እምበር ኣይትምላኣሉን ኢኻ እውን። እወ፣ እወ። ኣይተፀባበቖን ኢኻ። ኣይተፀባበቖን። ዓወት ዕቑባይ ደዕለለና ሓንቲ ዛንታ ነይራሲ፣ እንታይ ኢልካ ዓወት ኣብ ኣሜሪካ ሲ መርዓት ሓደ ፍሉጥ ስፖርተኛ ዕድመ ነይርዎ። ኣቦኡ ኸ ኤርትራዊ እዩ። ሕጂ ብህፃኑ ሙዚቃ ይስምዖ ስለ ዝነበረ ናይ ኤርትራ ንበረኸት መንግስተኣብን ንሄለን ሒዝካልና ምፃእ ኢልዎ። ኣብቲ መዓልቲ ኣብ ሆሊውድ ነበረ ግን በረኸት ደንጉ ይመፅእ እዩ። እቶም ካልኦት ባድላ ገይሮም ክኣትዉ ከለዉ ብዙሕ ዝረኣዮም እውን ሰብ ኣይነበረ። ሽራርኡ ክራሩ ሒዙ ምስ መፀ ግን ኩሎም እንታይ ገይሮሞ? ኣቓልቦ ወሲዶሞ። ንዑ ወሲዶሞ። ምኽንያቱ እቲ ናቶም፣ እቲ ናትካ ንዖም ፍሉይ እዩ። ስለዚ ብኸምኡ እውን ክትሪኦ ትኽእል ኢኻ። ሕጂ ምስኡ ዝተኣሳሰር ግን እንታይ እዩ ድመፅእ? እንታይ እዩ ዘመናውነት ዝብል ሕቶ ይለዓል እዩ። እንታይ እዩ ዘመናውነት ንዓኻ? ዘመናዊ ትብሎ ኸ ከመይ ዝበለ እዩ? እዚ ሓደ እንታይ ኮይኑ ስምዓኒ ዝኾነ ኣገባባት ሲ ምስቲ ኣገባብካ ምስቲ ኣካይዳኻ ድቃዶ ድሕር ኮይኑ ፅቡቅ እዩ። ሕጂ ብዙሕ ግዜ ኣብ ሓደ መፅሓፍ እውን ደንበብክዎ፣ ቁሩብ ንውቀሶ ኣሎ፣ ካብ ኣፍሪቃውያን ንውቀሶ ሲ ካብቶም በዓል ጃፓን፣ ኮርያ፣ ቻይና ቁሩብ ፍልይ ደብለና ኣብቲ ናሃና እቲ ዘመናውነት ሲ ብቐጥታ ንወስዶ ኮይና። እቲ ፅቡቕ ዘለካ ሲ ፅቡቕ ምዕቃብ ግድን ኣይኮነን ምሻ ኣሎ። ስለ ዝመፀ ክሳይ ትገብሮ ኩሉ ግዜ ስ ክትፈልጦ ኣለካ። እቲ ውርዝይና እንታይ ኮይኑ ስምዓኒ ሕጂ እቲ ቀዳምነት ክመፅእ ዘሎ እቲ ውርዝይና እዩ። ብስም ምዕባለ ገለ ጥራይ ዘይኮነስ ውርዝይና እዩ። በቲ ሓደ ወገን ድማ እዚ ባህሊ ልምዲ ድማ ዝተወሰነ እዋን ዘገልግል እዩ። ኩሉ ግዜ ቀዋሚ ዝበሃል ነገር የለን። ኩሉ ግዜ ስ ቀጻሊ እዩ ማለት እዩ። ቀጻሊ እዩ። ሶ ኣብቲ ቀጻሊ ክትሓስብ ኣለካ፣ ግን ንዓኻስ ከም እቲ ክመፅእ ዘለዎ ኮይኑ ስምዓኒ ሕጂ እቲ ውርዝይና እዩ ማለት ግድን ምዕባለ ገለ ኣይኮነን። ሕጂ ኣብኡ ከም ሓንቲ ኢሰይ ኢሉ ደምፃ ድፈተኽዋ እዩ። ክልተ ናይ ኣብ ናይ ጃፓን ሲ ኢሉ ናይ ፊዚክስ ቃላት ብቋንቋኦም ዝዛረቡ ኢሉ። ክልተ ናይ ኣፍሪቃውያን ድማ ኢሉ ናይ ንግዲ ቃላት ድማ ብናይ ባዕዲ ኢሉ ክስታይ ይገብር ኢሉ። ሕጂ ውስ የድልየካ እዩ ማለት እዩ። ከመይ ኢልካ ክትዕብዮ ትኽእል፣ እንታይ ፅቡቕ ኣለካ፣ እንታይ እቲ ናትካ ክስታይካስ ክትፈልጦ ኣለካ። ስቲል እንዳሰራሕካሉ ማለት እዩ። እወ፣ እንዳሰራሕካ፣ እንዳማዕበልካ። እንዳማዕበልካ ከለኻ ሲ፣ እወ። ግን እቲ ናትካ ፅቡቕካ እውን እንዳለለኻዮ ክትከይድ ከም ዘለካ እዩ። ኣብ መወዳእታ ሲ ሓንቲ ካብተን ደስ ትበላኒ ስእልታትካ ክንዛረበላ ደለኹስ፣ ፍቕሪ፣ ውህደት፣ ስኒት፣ ትኹረት ተንፀባርቕ ኮይና ትስምዓኒ። ሓንቲ ብዕራይን ቆልዓን ወይ ድማ ትጓሳ እዩ ድመስል ደላ ስእሊ እያ ደስ ትብለካ ማለት እዩ። እንታይ እያ ተንፀባርቕ እዛ ስእሊ እንተኢልካ ሲ ባዕላ ትዛረበካ እያ። ግን እቲ ኣብኡ ተጠቒምካሉ ዘለኻ እቲ ዴፕዝ ንባዕሉ፣ እቲ ፕሮፖርሽን፣ እቲ ካልእን ሲ፣ ሰባት ኣብ ምንባር ሲ ተሳንዮም ክነብሩ ዝኽእል ጥራሕ ምርጫኦም ኮይኑ ይስምዓካ እሞ፣ እስከ ብዛ መወዳእታ ብኣ ክንዛረብ። ሕጂ ብዚኣ እንታይ እያ ትብል ነይራ? ከምዚ ዕርክነት ወይ ምሕዝነት እያ ትብል። ግን ክልቲኦም ሰባት ኣይኮኑን። እቲ ሓደ ሰብ እዩ፣ እቲ ሓደ እንስሳ እዩ። ሕጂ ብዙሕ ግዜ ቀረባ ድማ ቆልዑት ቀረባ እዮም ከምኡ ኣለውን። ካልእ ሲሪየስ እውን ኣለወኒ ከምኡ፣ ከምዚ ደርሆ ሓቒፋ ከላ፣ ዕየት ተሓዘት ከላ ቀረባ እዮም ማለት እዩ። ቆልዑት ሲ ቀረባ እዮም ንእንስሳ ማለት ሲ፣ ንእንስሳ ቀረባ ክብል ከለኹ ትፍቕሮም እቲ ምሽ ኣሎ የብሎምን ከምዚ ገለ ዝብል የለ። ሕጂ ኣብኡ እዩ እቲ ቆልዓ ድሰኣል መስል ኣሎ፣ እቲ ብዕራይ ግን ኣብ ጥቕኡ ኮይኑ ክብል ከሎ ሲ የብሉን። በቃ እታ ፍቕሮም ዝያዳ ይዓቢ። ሕጂ እቲ ክስታይ ምፍትወካ ማለት እዩ። ኣሎ እቲ እወ፣ እቲ ንጹህነት፣ እቲ የብሉን። ከምዚ እንስሳ እዩ፣ ሰብ እዩ ገለ ዝብል ሲ የብሉን። እቲ እወ የብሉን። ሶ እዞም ክልተ እቲ ጓሳ ክኸውን ይኽእል እዩ፣ እታ ደርሆ መዋዕልታ ነታ ቆልዓ ክትኸውን ትኽእል እያ። ገለ ግን ዝያዳ እቲ ፍቕሮም ስለ ዝዓዘን እየ፣ ብኸምኡ እየ እቲ ምሻሉ ክልተ ዘይራኸቡ ግን ስቲል እቲ ፍቕሪ ዘለዎም ኢለ ክስታይ ኣቕሪበ እየ ማለት እዩ። ጽቡቕ እያ። ሕራይ። ኤግዚቢሽንስ ከ ነዊሕ ጌርኩም ኣለኹም፣ ብዘይካ እዛ ሕጂ ብቐዳማይ ብሓባር ምስ በዓል ቢንያም ምስ ከኣ ኮንኩም ኣብ ኣዚ ሃኮስ እየ ዘቕረብኩሞ ውሁድ ናይ ጥበብ እዮሲ። እቲ ቅድም ንሪኦ ነበርና፣ ብፍላይ ከኣ እቲ ናይ ህየሳ ትገብርዎ ነበርኩም ሲ ብዙሕ ደሎ ይመስለና። እንታይ እዩ እቲ ምኽንያት? ሓቅኻ፣ ኣብ ዝሓለፈ እኳ ኣብታ ናይ ምስ ግርማይ ዝገበርናዮ ንእስ በለት ዓቕማ ጌርና ኔርና ኢና ህየሳ። ኣጋጣሚ እቶም ተምሃሮ ናይ ስነ ጽሑፍ፣ ገለ ኣርቲስት እውን ተኣኻኺብና ጌርናዮ ኔርና ኢና። ሓቅኻ ክንቅጽሎ ንሓስብ። ወሳኒ እውን ኣሎ። እቲ ክሪቲክስ ከምዚ ዘዕብየካ እዩ፣ ነቲ ጥበብካስ ዘዕቢ እዩ። ብፍላይ እውን ብኸምኡ ኣሎ፣ ብኸምኡ ዓውዲ ዝተምሃረ ዝወድእ ክኸውን ከሎ ድማ ዝያዳ ሓጋዛ ይኸውን ማለት እዩ። ሓንሳእ እንታይ እዩ ዝኸውን ኣብቲ ከም ዝበልናዮ ህየሳ ንበሎ ድሓን፣ እቲ ስኻ ማለት ሲ፣ ስኻ ዘይብልካ፣ እቶም ካልኦት ብምስርሖም ሲ ከምዚ ናብ ቋይቋ ዓይነት ኸውን ገለ። ሕጂ እቲ ህየሳ ድማ ከምኡ ይኮነ ምሻ ኣሎ። እንታይ ኣለካ ጽቡቕካ፣ እንታይ እዩ ድጎድለካ እዩ ክዕርየካ። ሓንቲ ንእሽተይ መሕጸቢት ኢልና ንሕሰባ። በቃ ካብቲ ክፋል ናይ ጥበብ ሲ ገለ ንዓኻ ሓንቲ ክፋል ኮይና ሲ ንዓኻስ ተጽርየካ፣ ትሕግዘካ፣ ትዕብየካ ዓይነት ዓውዲ እዩ። ሕጂ ሓንሳእ ግን እንታይ ይኸውን፣ እቲ ስኻ ዘይትጥቀመሉ ገባብ ድሕር ኮይኑስ ነቲ ሓደ ሰብ ከም ምውቃስ ዓይነት ይኸውን እሞ፣ ሕጂ ካብ ምህያስ ናብ ቁሩብ ክሳያ ስለ ትኸውን፣ እዋ፣ ስለ ትኸውን፣ ሕጂ ብኸምኡ ዳርጋ ክሳይ ገበርና ግን ኣላ፣ ስቲል ሲ ክህሉስ ኣለዎ፣ ኣሎ። እንተወሓደ ሲ እቲ ናትካ ነጸብራቕ እውን፣ ናይቲ ስራሕካ ነጸብራቕ እውን ተባሂልካ ኢኻ ክትዕብዮ ትኽእል። ምስቶም ካልኦት እውን ዘለካ ሓሳባት ሓንሳእ ኣብ ውዱእ ስለ ንሪኦ፣ እንታይ መንቀሊኡ ገለ እውን ነቲ ዝርኢ ዘሎ ከሸግሮ ይኽእል እዩ። ሶ ክትበሃል ከለኻስ ዝያዳ ነቲ ነገር ክዓምቆ። ኣድማሱ እውን ተግፍሕ። እሞ ሰማንዳሪ ዮሴፍ፣ ስለቲ ምቕሉል ዕላልካ ኣዝየ የመስግነካ። ካልእ ግዜ ተራኺብና ከኣ ኣብተን ትገብርዎን ናይ ክልተ ሓሳብ ኣብቲ ትምህርቲ ተሰልጥንዎም ዘለኹም፣ ብሓባር ትገብርዎ ዘለኹም ካልእ ዕዮን፣ ብፍላይ ከኣ እቲ ናይ ዓወታትካ ድሕሪ እቲ ኣብዚ ነዊሕ ዓመታት ዝገበርናዮ ቃለ መጠይቕ ክንራኸብ ተስፋ እገብር። ሎሚ ግን ደጊመ ብስም ተኸታተልቲ ኣገልግሎት ቴሌቪዥን ኤርትራ፣ ብፍላይ ከኣ መደብ ዕላል ጥበባት ኣመስግነካ። የቐንየለይ። ዝኸበርኩም ተኸታተልትና፣ ንሎሚ ዘዳለናዮ መደብ በዚ ንዛዝም። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።